ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ፕሬዚደንት ባይደን ኲናት ቃዛ ደው ንኽብል እማመ እስራኤል ወግዓዊ ምግባሩ፣ ኣብ ሃገረ ሆላንድ ምስ ኤርትራውያን ብዝተሓሓዝ ዘጋጠመ ናዕቢ ዝካየድ ዘሎ መስርሕ ፍርድን ክሳብ ሕጂ ተበጺሑ ዘሎ ምዕባለታትን ዝምልከት ዝወጸ ዜና፣ ኣብ ምብራቕ ኣፍሪቃ ብሰንኪ ዕርቕርቕ ልዕሊ ፍርቂ ሚልዮን ከም ዝተመዛበሉን ብኣማኢት ህይወቶም ምስኣኑን ምግላጹ፣ ኣብ ማእከላይ ባሕሪ ናይ ግብረ ሰናይ መርከብ ኤርትራውያን ዝርከቦም ስደተኛታት ካብ ሞት ምድሓናን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ሕጂ እዚ ኲናት ዘብቅዓሉ እዩ ብምባል፣ ሓማስ ነቲ ኣብ ቃዛ ዝቕጽል ዘሎ ጎንጺ ደው ንምባል ሓድሽ እማመ እስራኤል ክቕበል ኣተሓሳሲቡ። እቲ ሰለስተ ክፋላት ዘለዎ እማመ ን6 ሰሙን ዝጸንሕ ምቁራጽ ተጻብኦ ብዝብል ዝጅምር ኮይኑ፣ ነዚ ስዒቡ ሓይልታት እስራኤል ካብቲ ህዝቢ ብጻዕቒ ዝነብሩሉ ከባቢታት ቃዛ ክስሕቡ ምዃኖም ይጠቅስ። ብተወሳኺ ቀረብ ሰብኣዊ ሓገዛት ክውስኽ፣ ከምኡውን ገለ ጅሆ ተታሒዞም ዘለዉ እስራኤላውያን ምስ ፍልስጤማውያን እሱራት ምልውዋጥ ክግበር ድማ እዩ ዝጠልብ። እቲ ስምምዕ ኣብ መወዳእታ ቀዋሚ ምቁራጽ ተጻብኦታት፣ ከምኡውን መሰረታዊ ውጥን ዳግመ ህንጸት ቃዛ ሒዙ ክመጽእ እዩ። ኣብዚ ሕጂ እዋን ሓማስ ነቲ እማመ ብኣወንታ ከም ዝርእዮ እዩ ገሊጹ። ባይደን ዓርቢ ኣማስዩ ካብ ቤት ጽሕፈቱ ዋይት ሃውስ ኣብ ዝሃቦ መግለጺ፣ እዚ ብሓቂ ወሳኒ ህሞት እዩ ዝበለ ኮይኑ፣ ሓማስ ተኹሲ ደው ምባል ከም ዝደሊ ይገልጽ እዩ። እቲ ስምምዕ ከኣ እቲ ዝብሎ ዘሎ ናይ ብሓቂ ምዃኑ ንምርግጋጽ ዝሕግዝ ዕድል እዩ ክብል ተዛሪቡ። እቲ ተኹሲ ደው ምባል ኣብ ነፍሲ ወከፍ መዓልቲ 600 ሓገዝ ዝጸዓና ቃፍላይ መካይን ናብ ቃዛ ክኣትዋ፣ ዝያዳ ሰብኣዊ ሓገዛት ናብቲ ኣብ ከቢድ ከባቢታት ዘሎ ክበጽሕን ዘኽእል ምዃኑ እውን ወሲኹ ሓቢሩ። እቲ ካልኣይ ምዕራፍ ድማ ደቂ ተባዕትዮ ወተሃደራት ሓዊሱ ኩሎም ዝተረፉ ብህይወት ዘለዉ ጅሆታት ክምለሱ እዮም ዝብል እዩ። ሽዑ እቲ ግዝያዊ ተኹሲ ደው ምባል ናብ ዘላቒ ምቁራጽ ተጻብኦታት ክሰጋገር ዝብል እዩ። ካብቶም ንሓማስ እቲ እማመ ክቕበል ዝምሕጸኑ ዘለዉ ሓደ ዝኾነ ሚኒስተር ጉዳያት ወጻኢ ብሪጣንያ ዳቪድ ካሜሮን ኮይኑ፣ እቲ ውግእ ደው ንኽብል እቲ ጉጅለ ነዚ ስምምዕ ክቕበሎ ኣለዎ ክብል እዩ ኣብ ትዊተር ጽሒፉ። ዳቪድ ካሜሮን ወሲኹ፣ ኩላትና ቅኑዕ ስጉምቲ ክንወስድ እንተተዳሊና፣ እቲ ውግእ ደው ምባል ናብ ዘላቒ ሰላም ክቕየር ከም ዝኽእል ንነዊሕ እዋን ክንማጎት ጸኒሕና ኢና። ነዛ ህሞት ሒዝና ነዚ ጎንጺ ኣብ መወዳእታ ነብጽሓዮ እዩ ኢሉ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴሬዝ እውን ነቲ ምዕባለ ብሓጎስ ከም ዝተቐበሎ ብምግላጽ፣ ዓለም ኣብ ቃዛ ካብ መጠን ንላዕሊ ስቓይ ዕንወት ከም ዝረኣየት ብምግላጽ እዩ፣ እዚ ደው ዝብለሉ እዋን እዩ ክብል ኣብ ትዊተር ጽሒፉ። ንተበግሶ ፕሬዚደንት ባይደን ብሓጎስ ዝቕበሎ፣ ኩሎም ወገናት ነዚ ዕድል ተጠቂሞም ተኹሲ ደው ምባል፣ ንኹሎም ጅሆ ንምፍታሕ፣ ውሕስነት ዘለዎ ዘይተገደበ ምብጻሕ ሰብኣዊ ሓገዝ ክህሉ፣ ኣብ መወዳእታ ድማ ኣብ ማእከላይ ምብራቕ ነባሪ ሰላም ክህሉ እላቦ ክብል ወሲኹ ገሊጹ። ባይደን ኣብ መንጎ ቀዳማይን ካልኣይን ምዕራፍ ዝግበር ዘተ ኣጸጋሚ ክኸውን ከም ዝኽእል ግን ኣይሓብአን። ኣብ ሃገረ ሆላንድ ላዕለዋይ ዓቃቢ ሕጊ ኣብ ልዕሊ እቶም ብ17 ለካቲት ኣብ ከተማ ዘሄግ ዝተፈጸመ ናዕቢ ዝተሳተፉ ኤርትራውያን ጥርጡራት ካብ 6 ክሳብ 12 ኣዋርሕ ናይ ማእሰርቲ ፍርዲ ክወሃቦም ንቤት ፍርዲ ከም ዝሓተተ ዕላዊ ገይሩ። ቤት ጽሕፈት ዓቃቢ ሕጊ ኣውጺእዎ ኣብ ዘሎ ሓበሬታ፣ ብፍሉይ ኣብ ልዕሊ ህጹጽ መልሲ ዝሃቡ ከም ኣባላት ፖሊስን መጥፋእቲ ሓውን ዝኣመሰሉ ሰራሕተኛታት መንግስቲ ዝተገብረ መጥቃዕቲ ብፍጹም ከቢድን ዘይቅቡልን እዩ ብምባል፣ በዚ ምኽንያት ከኣ ነቲ ጉዳይ ብዕቱብ ይርእዮ ከም ዘሎን ንቤት ፍርዲ ድማ ነቶም ኤርትራውያን ጥርጡራት ካብ 6 ክሳብ 12 ኣዋርሕ ዝጸንሕ ናይ ማእሰርቲ ፍርዲ ክወሃቦም ሓቲቱ ምህላዉ ኣፍሊጡ። ካብዞም ተጠርጢሮም ዘለዉ 10 ኤርትራውያን ሓደ ወዲ 23 ዓመት መንእሰይ እቲ ዝበዝሐ ማለት እቲ 12 ኣዋርሕ ናይ ማእሰርቲ ፍርዲ ክወሃቦ ተሓቲትሉ ዘሎ ኮይኑ፣ ንሱ ኸኣ ጎነጽ ብምልዕዓል ጎነጽ ብምግባርን እዩ ተኸሲሱ ዘሎ። ብጀካ እዚ እውን እቲ ናዕቢ ብ17 ለካቲት ቅድሚ ምጅማሩ ቅድሚ ኣርባዕተ መዓልታት ኣብ ቲክቶክ ዝበሃል መተግበሪ ኣብ ዝነበረ ቀጥታዊ መደብ ምልዕዓልን ናዕብን ክግበር ጻውዒት ኣቕሪቡ ዝብል ክሲ እውን ቀሪቡሉ ኣሎ። እቶም ካልኦት ኤርትራውያን ጥርጡራት ድማ 6፣ 8 ወይ 10 ኣዋርሕ ፍርዲ ክወሃቦም እዩ ሕቶ ቀሪቡ ዘሎ። ከም ዝዝከር ብ17 ለካቲት 2024 ኣብ ከተማ ዘሄግ ሆላንድ ምስቲ ብደገፍቲ ናይቲ ኣብ ኤርትራ ዘሎ መሪሕነት ዝተዳለወ ጽምብል ብዘተሓዝ ከቢድ ናዕቢ ኣጋጢሙ ዝነበረ ኮይኑ፣ ኣብዚ እዋን ከኣ ምስቲ ናይ ሽዑ ናዕቢ ብዘተሓዝ ከባቢ 11 ውልቀ ሰባት እዮም መስርሕ ፍርዶም ኣብ ምክትታል ዝርከቡ። ካብዞም 11 እቲ ሓደ ጉዳዩ ክሳብ ዕለት 31 ወርሒ 8 ክረአ ኮይኑ፣ እቶም ካልኦት ግና ናብ ቤት ፍርዲ ቀሪቦም ጉዳዮም ኣብዚ ዝመጽእ ዘሎ ቀረባ መዓልታት ናይ መወዳእታ ፍርዲ ክወሃበሉ ከም ዝኽእል እዩ ዝግለጽ። ካብዞም 10 ከኣ ከምቲ ኣቐዲሙ ዝተገለጸ ንሓደ ን12 ኣዋርሕ ክእሰር ብዓቃቢ ሕጊ ሕቶ ቀሪቡ ዘሎ ኮይኑ፣ እቶም ካልኦት ግን ን6፣ 8ን 10ን ኣዋርሕ ክእሰሩ እዩ ብዓቃቢ ሕጊ ናብ ቤት ፍርዲ ሕቶ ቀሪቡ ዘሎ። እዚ ነዚ ሕቶ ኣቕሪቡ ዘሎ ዓቃቢ ሕጊ ብተወሳኺ ነቲ ሽዑ ዘጋጠመ ናዕቢ ወተሃደራዊ ባህሪ ነይርዎ ብምባል ነቲ ናዕቢ ንምልዕዓል ዝነበረ ጻውዒታትን ዝተወስደ ስጉምታትን ወተሃደራዊ ታክቲክ ዝተኸተለ እዩ ነይሩ ብምባል ነቲ በቶም ተኸሰስቲ ዝቐረበ ሰላማዊ ሰልፊ ንምግባር ኢና ናብኡ መጺና ዝብል መጎተ ነጺግዎ። ዕድመ እዞም 10 ጥርጡራት ካብ 16 ክሳብ 36 ዓመት ዝበጽሕ ኮይኑ ኣብቲ ትማሊ ዝወዓለ መጋባእያ ድማ ብሰንኪ እቲ ናዕቢ 86 ናይ ዕንወት ክሲ ይምርምር ከም ዘሎ ክገልጽ እንከሎ ብድምር ድማ ከባቢ 700,000 ዩሮ ዝግመት ክሳራ ከም ዘጋጠመ እዩ ኣፍሊጡ። ሓንቲ ኦሻን ቫይኪን እትበሃል ኣብ ማእከላይ ባሕሪ ኣብ መድሕን ስደተኛታት እትነጥፍ ናይ ግብረ ሰናይ መርከብ ብርክት ዝበሉ ኤርትራውያን ዝርከብዎም ኣብ ከቢድ ኩነታት ዝረኸበቶም 67 ስደተኛታት ናብ ወደብ ዓዲ ጥልያን ኣንኮና ሒዛቶም ክትኣቱ ፍቓድ ረኺባ ሎሚ ናብቲ ወደብ ክትኣቱ ትጽቢት ከም ዝግበር ተሓቢሩ። እቶም እዛ መርከብ ኣድሒናቶም ዘላ ብርክት ዝበሉ ኤርትራውያን ዝርከብዎም ስደተኛታት ወዲ 7 ዓመት ቆልዓ ዝርከቦም ሰለስተ ኣሰናይ ዘይብሎም ትሕቲ ዕድመ ቆልዑ ከም ዝርከብዋ እውን ተገሊጹ ኣሎ። እዞም ስደተኛታት ብሓፈሻ ኸኣ ካብ ኤርትራ፣ ሶርያ፣ ባንግላዴሽ፣ ግብጺ፣ ፓኪስታን፣ ፍልስጤም፣ ጊኒ ኮናክሪ፣ ደቡብ ሱዳንን ኢትዮጵያን ዝመጹ ምዃኖምን ኣብ ማእከላይ ባሕሪ ኣብ ማያዊ ክፋል ሊብያ መርከቦም ድሕሪ ምጥሓላ እታ መርከብ ዘድሓነቶም ምዃኑ እውን ተሓቢሩ። ኣብ ዝሓለፈ ቀረባ መዓልታት ኤርትራን ኢትዮጵያን ዝርከበን ሃገራት ምብራቕ ኣፍሪቃ ብኸቢድ ዝናብ ክጥቅዓ ምዃነንን ከቢድ ዕልቕልቕ ከጋጥም ከም ዝኽእል እውን መጠንቀቕታ ተዋሂብዎን ድሕሪ ምጽናሕ፣ ኣብዚ እዋን ብሓፈሻ ምብራቕ ኣፍሪቃ ኣጋጢሙ ብዘሎ ሓያል ዝናብ ዘጋጥም ዕልቕልቕ 528 ሰባት ህይወቶም ስኢኖም ከም ዘለውን ኣስታት ፍርቂ ሚልዮን ድማ ተመዛበልቲ ኮይኖም ከም ዘለዉ ውድብ ሕቡራት ሃገራት ሓቢሩ። ኣብ ውድብ ሕቡራት ሃገራት ትካል ረድኤት ዝኾነ ኦቻ ሂብዎ ኣብ ዘሎ መግለጺ፣ በቲ ዘጋጥም ዘሎ ብርቱዕ ዝናብን ዓቐን ዘይብሉ ከቢድ ውሕጅን ቁጽሪ ህይወቶም ናይ ዝስእኑን ናይ ዝተመዛበሉን ክዛይድ ከም ዝኽእል ሓቢሩ። ክሳብ ሕጂ ኣብ ምብራቕ ኣፍሪቃ ከቢድ ዕልቕልቕን ወሓይዝን ኣጋጢምወን ዘሎ ሃገራት ኢትዮጵያ፣ ኬንያን ሶማልን ምዃነን ውድብ ሕቡራት ሃገራት ክሕብር እንከሎ፣ ኣስታት 1.6 ሚልዮን ዝበጽሕ ህዝቢ ድማ በቲ ኣጋጢሙ ዘሎ ከቢድ ዝናብ ተጸልዩ ምህላው ገሊጹ። ዳርጋ ፍርቂ ሚልዮን ካብ መንበሪኡ ተመዛቢሉ ኣሎ ዝበለ ኮይኑ፣ ኣብ ደቡብ ኢትዮጵያ ዝናብ ክቕንስ ምዃኑ ዝግመት እኳ እንተሎ፣ ኣብ ካልእ ከባቢታት ግና ሓያል ዝናብ ዘስዓቦ ወሓይዝን ዕልቕልቕን ከጋጥም ከም ዝኽእል ኣጠንቂቑ ኣሎ። ካብ ሰነ ክሳብ መስከረም ኣብ ሓያሎ ከባቢታት ማእከላይን ሰሜንን ኢትዮጵያ ሓዊሱ ልዕሊ ማይ ዝናብ ክዘንብ ምዃኑ እዩ ዝግመት። ኣብ ዝሓለፈ ቀረባ መዓልታት ኢጋድ እውን ናብ ኤርትራ፣ ኢትዮጵያ፣ ሶማልያን ኬንያን ከምኡ ድማ ካልኦት ሃገራት ምብራቕ ኣፍሪቃ ዘቕንዐ ሰዲድዎ ኣብ ዝነበረ መጠንቀቕታ፣ ኣብ ዝመጽእ ኣዋርሕ ሓያል ዝናብ ዘስዓቦ ዕልቕልቕ ከጋጥም ስለ ዝኽእል ቅድመ ምድላዋት ክግበር ኣተሓሳሲቡ ነይሩ እዩ። ውድብ ሕቡራት ሃገራት ከም ዝገልጾ፣ ክሳብ ሕጂ ካብ ወርሒ ሚያዝያ ጀሚሩ ብዝዘነበ ብርቱዕ ዝናብን ወሓይዝን ኣብ ኢትዮጵያ ጥራይ ንኣስታት 590,000 ሰባት ጽልዋ ከም ዘሕደረን 90,000 ድማ ከም ዝተመዛበሉን ገሊጹ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።